ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ናይ ሎሚ ዕለታዊ ዜና ድሕሪ ዝሓጻር መሰጋገሪት ሙዚቃ ሒዝናልኩም ክንቀርብ ኢና። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ጸወታታት ኦሎምፒክ ፓሪስ ኣብ ዝቃረበሉ ዘሎ እዋን፣ ፖሊስ ፈረንሳ ኣብዚ ቀረባ መዓልታት ኣብ ደቡባዊ ክፋል ከተማ ፓሪስ ግዝያዊ ቴንዳታት ዘርጊሖም ክነብሩ ዝጸንሑ ብኣማኢት ዝቑጸሩ ሓተትቲ ዑቕባ ካብ ግዝያዊ መንበሪኦም ገፊፉ ከም ዝኣለየ ተገሊጹ። እቲ ግዝያዊ መዓስከር ኣብ ቴንዳታት ዝነብሩ ኣስታት 450 ሓተትቲ ዑቕባ ከም ዝነበርዎ ይፍለጥ። ምስሊ ናይታ ከተማ ደዊኖምን ንጸጥታን ተባሂሎም ካብቲ ከባቢ ዝተወስዱ ሓተትቲ ዑቕባ ንነዊሕ እዋን ዝጸንሕ ሓገዝ መንበሪ ኣባይቲ ስለ ዘይወሃቦም ኣሸጋሪ ምዃኑ ሰራሕተኛታት ረድኤት ኣተሓሳሲቦም። ፖሊስ ኣብቲ ከባቢ ቅድሚ ምርካቦም 150 ሰባት ባዕለቶም ክወጹ እንከለዉ፣ 300 ሰባት ድማ ብፖሊስ ተኣልዮም። ካብቶም 450፣ 20 ህጻናትን 50 ደቂ ኣንስትዮን ከም ዝኾኑ እቲ ጉጅለ ረድኤት ኣፍሊጡ። ሓይሊ ፖሊስ ፈረንሳ ነቲ ካብ 26 ሓምለ ክሳብ 11 ነሓሰ 2024 ኣብ ሃገሩ ዝካየድ መበል 33 ውድድር ጸወታታት ኦሎምፒክስ ብሰብ ሰርሖ ብልሒ ወይ ከኣ ኣርቲፊሻል ኢንተሊጀንስ ዝተደገፈ ጽኑዕ ሓለዋ ከካይድ ምዃኑ ኣፍሊጡ ኣሎ። መኽፈቲ ጽምብል ጸወታታት ኦሎምፒክስ ኣብ ከተማ ፓሪስ ነታ ከተማ ኣብ ስንጥቕ ፈለግ ሴን ክካየድ እዩ። ኣብዚ ናይ ሎሚ ዓመት ውድድር ኦሎምፒክስ ካብ 206 ሃገራት ዝመጹ 10,500 ስፖርታውያን ኣብ 32 ዝተፈላለየ ዓውድታት ስፖርት ከም ዝሳተፉ ይፍለጥ። ሑቲ ናይ የመን ትማል ረቡዕ ኣብ ግዝኣት ማሪብ ናይ ኣሜሪካ ሰብ ኣልቦ ነፋሪት ከም ዘውደቐ ገሊጹ። ወሃብ ቃል ሑቲ ያህያ ሳሪ ኣብ ሰሜናዊ ክፋል የመን ማሪብ ኣብ ዝተባህለ ከባቢ MQ-9 ሪፐር ዝተሰምየት ሰብ ኣልቦ ነፋሪት ኣሜሪካ ከም ዘውደቑ ገሊጹ። እዛ ብሑቲ ካብ ዝወደቓ ሻዱሸይቲ ምዃና ሑቲ ዝገለጸ ሰብ ኣልቦ ነፋሪት ኣብ ውሽጢ ዓዲ ብዝተሰርሐ ሚሳይል ከም ዝተሃርመት ሓቢሩ። ሑቲ ናይ የመን ኣብ ቀይሕ ባሕሪ ብሰንኪ ዘካይዶ ዘሎ መጥቃዕትታት ሓያሎ ናይ ንግድን መጓዓዝያን መራኽብ መንገደን ክቕይራ ከም ዘገደደን ይፍለጥ። ቀይሕ ባሕሪ 23 ሚእታዊት ሓፈሻዊ ንግዲ፣ 25 ሚእታዊት ድማ ናይ ነዳዲ ዝሓልፈሉ መስመር ብምዃኑ ንቁጠባ ዓለም ክጸልዎ እንከሎ፣ ግብጺ ድማ ብመትረብ ስዌዝ ካብ ዝሓልፋ መራኽብ እትረኽቦ ዝነበረት ኣታዊታት ተጓዲልዋ ኣሎ። ሑቲ ኣብ ልዕሊ ፍልስጤማውያን ብእስራኤል ዝግበር ዘሎ ጃምላዊ መቕጻዕቲ ብምቅዋም፣ ኣብ ልዕሊ ናይ እስራኤል እየን ዝበልወን መራኽብ መጥቃዕትን ቅርሰናን ከካይድ ጸኒሑ። ክሊማዊ ለውጢ ዘኸተሎ ብርቱዕ ዝናብን ዕልቕልቕን ኣብ ገለ ክፋል ምብራቕን ደቡባውን ኣፍሪቃ ለበዳ ሕማም ኮሌራ የለዓዕል ኣሎ። ኣብ ማላውን ዛምቢያን ኣብ ዝሓለፉ ኣዋርሕ ዝኸፍአ ለበዳ ክረኣይ እንከሎ፣ ኣብ ዚምባብዌ እውን ተደራራቢ ማዕበላት ኣጋጢሙ። ኣብ ሞዛምቢክ፣ ኬንያ፣ ኢትዮጵያን ሶማልያን እውን ለበዳ ኮሌራ ብሰፊሑ ይረአ ከም ዘሎ ተገሊጹ። ብብርቱዕ ዝናብ ዝሰዓበ ውሕጅን ረሳሕ ዝተዓቑረ ማይን ኣብ ኣፍሪቃ እቲ ለበዳ ብሰፊሑ ከም ዝተዘርግሐ ውድብ ጥዕና ዓለም ገሊጹ። ኮሌራ ጽሬቱ ኣብ ዘይሓለወ ኣከባቢ ዝረአ ኮይኑ፣ ውጽኣት ብምስዓብ ዝቐትል ሕማም እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።